ከመይ ተምስዩ ዝኸበርኩም ተዓዘብትና፣ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት እንሆ። ኮርፖሬሽን ጥሪትን ዘራእትን ዘልምዖ ዘራእቲ ብወፈራታት ይእክብ ኣሎ። ኣብ ገለ ዓለም ጥርናፍ ዓድታት መሰረት ምዕባለ ኣንጺፉ። ኣብ ሰንዓፈ መደባት ምጥፋእ መሃይምነት ጽቡቕ ገስጋስ ኣመዝጊቡ። ሃገራት ምዕራብ ኣፍሪቃ ሽበራ ንምብዳህ ፋይናንስያዊ ደገፍ ሓቲተን። ኣባል ላዕለዋይ ባይቶ ቦሊቭያ ጀኒነ ኣነዝ ግዝያዊት መራሒት እታ ሃገር ኮይና። ኣባል ሃገራት ኤውሮጳዊ ሕብረት ወተሃደራዊ ዓቕመን ንምድንፋዕ ተሰማሚዐን። ኣብ ዞባ ጋሽ ባርካ ምህርቲ ጸያቕ ማዕጺድ ከየርከቦ ኣብ ቆፎኡ ንኽኣቱ እዚ ምዕራባዊ ግንባርን ምምሕዳራትን ብዝወደብዎ ወፈራታት ይእከብ ኣሎ። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኮርፖሬሽን ጥሪትን ዘራእትን ኤርትራ ሎሚ ዓመት ክራማት ኣብ ደቡባዊ ምዕራብ ዞባ ጋሽ ባርካ ዘልምዖን ኣብ ፍረ ዝበጽሐን ልዕሊ 6,000 ሄክታር እዚ ምዕራባዊ ግንባርን ምምሕዳራት ብዝወደብዎ ወፈራታት ይዕጸድ ከም ዘሎ ነቲ ስራሕ ዝከታተል ዘሎ ወኪል ኤሪና ሓቢሩ። ኣብ ኮርፖሬሽን ጥሪትን ዘራእትን ኤርትራ ሓላፊ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ ኣብ ዝሃቦ መብርሂ፣ ሎብ ዘበን ኣብ ከታይ 4,500 ሄክታር፣ ኣብ ገርሰት ድማ 1,500 ሄክታር ስምስምን መሸላን ከም እተዘርአ ብምጥቃስ፣ ኣብዚ እዋን እዚ ተምሃሮ፣ ሰራሕተኛታት መንግስቲ፣ ህዝብን ኣባላት ሓይልታት ምክልኻልን ዝሳተፍዎ ወፈራታት ምጥርናፍ ምህርቲ ይካየድ ከም ዘሎ ገሊጹ። እቲ ኮርፖሬሽን ብዝገበሮ ናይ ዓቕሚ ሰብን ማሽነርን ምድላዋትን ብዝተረኽበ እኹል ዝናብን ርቡሕ እቶት ክሕፈስ ልዑል ትጽቢት ከም ዘሎ ዝሓበረ ኣቶ ሓይለዝጊ፣ ወፋሮ ንዘርእይዎ ዘለዉ ተወፋይነት ሞጒሱ። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዖባዝጊ ብግድኡ፣ ለሚዑ ዘሎ ሕርሻ ሰፊሕ ብምዃኑ፣ ወፋሮ በብኸባቢኦም ክጥርንፍዎ ዝተመደበ ኣቐዲሙ ከም እተወሰነ፣ ካብዚ ድማ 350 ሄክታር እጃም ንኡስ ዞባ ተሰነይ ምዃኑን ብኣድማዕነት ይሰላሰል ከም ዘሎን ኣብሪሁ። ነበርቲ ከተማ ተሰነይ ኣብ ዝሃብዎ ሓበሬታ፣ ምህርቲ ጸያቕ ማዕጺድ ከየርከቦ ኣብ ቆፎኡ ንኽኣቱ ብጉጅለታት ተወዲቦም ኣብቲ ማእቶት ብውህደት ይሳተፉ ከም ዘለዉ ገሊጾም። ኣለይቲ ናይቲ ስራሕ ድማ ውዳቤ ሓይሊ ስለ ዝኾነ፣ ነቲ ኣብ ጽቡቕ ደረጃ ዝበጽሐ ኣእካልን ስምስምን ብኣጋ ንምእካብ ተወዲቦም ኣድማዒ ስራሕ ይዓሙ ከም ዘለዉ ኣረዲኦም። ህዝቢ ቀዋሚ መነባብሮ ሃልይዎ ተጠቃሚ መሰረታዊ ማሕበራዊ ኣገልግሎታት ክኸውን በብኸባቢኡ ጻዕርታት ክካየድ ምጽንሑ ዝፍለጥ እዩ። ከም ኣካል ናይዚ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ዝተሰላሰለ ምጥርናፍ ዓድታት መሰረት ምዕባለ ከም ዘንጸፈ ተሓቢሩ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ያሲን ሳልሕ። ኣብ ንኡስ ዞባ ገልዓሎ ኣብ ዝሓለፈ ናይ ናጽነት ዓመታት ብሰፊሑ ዝተሰርሓሉ ምጥርናፍ ዓድታት፣ ትካላት ማሕበራዊ ኣገልግሎታት ብምውዳድ መሰረት ምዕባለ ኣብ ምንጻፍ ዓቢ ኣስተዋጽኦ ከም ዝገበረ ተሓቢሩ። ኣመሓዳሪ ናይቲ ንኡስ ዞባ ኣቶ ማሕሙድ ኢብራሂም ምስ ኤሪና ኣብ ዘካየዶ ቃለ መሕትት፣ ህዝቢ ቀዋሚ መነባብሮ ክህልዎን ተጠቃሚ ማሕበራዊ ኣገልግሎታት ክኸውንን ዝተኻየደ ጻዕሪ ብድሆታት እኳ እንተነበሮ፣ ዘተባብዕ ገስጋስ ከም ዘመዝገበ ብምጥቃስ፣ በብኸባቢኡ ዝተሃንጻ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 40 ኣብያተ ትምህርቲ ናይዚ መርኣያ ከም ዝኾና ኣብሪሁ። ጥዕና ህዝቢ ንምሕላው እውን ኣብ ምምሕዳራት ከባቢ ባዳ፣ ገልዓሎ፣ ኢንገል፣ መካዕኒለን ቡያን ትካላት ጥዕና ተዋዲደን ኣገልግሎት ይህባ ከም ዘለዋ፣ ጎኒ ጎኒ እቲ ዝህብኦ ኣገልግሎት ብዘካይድኦ ኣብ ምብራኽ ንቕሓት ዘተኮረ ጎስጓሳትን ኣስተምህሮታትን ድማ ኣብ ምውጋድ ሃሳይ ልምድታትን ምንካይ ሞት ኣደን ህጻንን ልዑል ኣበርክቶ ይገብራ ከም ዘለዋ ኣቶ ማሕሙድ ሓቢሩ። ንሕርሻዊ ልምዓት ብዝምልከት ድማ፣ ማዕረ ማዕረ እቲ ናይ ምጥርናፍ መደብ፣ ንሕርሻ ዝውዕል መሬት ኣጽኒዕካ ንምዕዳል ብዝወጸ መምርሒ መሰረት፣ ኣብ ምምሕዳር ከባቢ ባዳ ልዕሊ 6,000 ሄክታር ዝሕረስ መሬት ከም እተዳለወ ብምጥቃስ፣ ነዚ ዘገልግል ዓግምን መከላኸሊ ውሕጅን ዘይምህላው ግና፣ ነቲ ዕማም ኣኽቢድዎ ከም ዘሎ ብምብራህ፣ ናይ ማሽነሪ ደገፍ ከም ዘድሊ ገሊጹ። ኣቶ ማሕሙድ ኢብራሂም ኣስዒቡ፣ ኣብቲ ንኡስ ዞባ ሸውዓተ ምምሕዳራት ከባቢ ተጠቀምቲ መስመራት ሞባይል ኮይነን ከም ዘለዋ፣ እተን ዝተረፋ ሓሙሽተ ግና ኣብ ትጽቢት ከም ዘለዋ ብምሕባር፣ ኣብዚ እዋንዚ መንግስቲ ልዑል ጠመተ ስለ ዝሃቦ፣ እቲ ስራሕ ተጀማሚሩ ከም ዘሎ ኣረዲኡ። ኣብ መወዳእታ ድማ፣ ጸገም ጽሩይ ዝስተ ማይ ፍታሕ ንኽረክብ ምስ ዝምልከቶም ኣካላት ምርድዳእ ይገብር ከም ዘሎ፣ ማእከል ምምሕዳር እቲ ንኡስ ዞባ ዝኾነት ሓውሲ ከተማ ገልዓሎ ድማ ርእሰ ውጥን ከም እተዳለወላ ኣፍሊጡ። ኣብ ንኡስ ዞባ ሰንዓፈ መሃይምነት ንምጥፋእ ካብ ዝተመዝገቡ ዜጋታት እቶም 87 ሚእታዊት ትምህርቶም ብግቡእ ምዝዛሞም መርኣያ ዘተባብዕ ገስጋስ ናይቲ ዝካየድ ዘሎ ጻዕሪ ምዃኑ ብ6 ሕዳር ኣብ ዝተኻየደ ገምጋም ትምህርቲ ንዓበይቲ ተገሊጹ። ሓላፊ ትምህርቲ ንዓበይቲ ኣብቲ ንኡስ ዞባ መምህር ኪዳነ ማርያም ንጉሰ፣ መሃይምነት ናብ ዝተሓተ ደረጃ ንምውራድ ብምውህሃድ ምምሕዳራትን ጨንፈር ሚኒስትሪ ትምህርትን ሓያል ጻዕሪ ይካየድ ከም ዘሎ ብምሕባር፣ ሎሚ ዓመት ኣብ 10 ነቑጣታት ከም እተዋህበ ኣብሪሁ። ብሰንኪ ሰበኽ ሳግማዊ መነባብሮን መጓሰን፣ ብፍላይ ኣብ ምብራቓዊ ጻድፍ ኣብ ግቡእ ዕድሚኦም ትምህርቲ ዘይጀመሩ ካብ 6 ክሳብ 14 ዓመት ዝዕድሚኦም ቆልዑ ብመጽናዕቲ ተለልዮም ዕድል ትምህርቲ ዝረኽብሉ ባይታ ንምጥጣሕ ክስርሓሉ ከም ዝግባእ መምህር ኪዳነ ማርያም ኣተሓሳሲቡ። መደባት ትምህርቲ ንዓበይቲ ብዘይተሳትፎ ኮምን ምምሕዳራትን ኣድማዕነት ክህልዎ ከም ዘይክእል ዝሓበረ ሓላፊ ስነ መምህርናዊ ኣገልግሎት ኣብቲ ንኡስ ዞባ መምህር ብርሃነ ዮሃንስ ብወገኑ፣ ኣተሓሕዛ መደብ ትምህርቲ ንዓበይቲ ኣብ ኩለን ምምሕዳራት ከባቢ ምዕሩይ ክኸውን ተላብዩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር ድማ፣ ኣብ ዝሓለፈ ዓመት ኣብ ምጥፋእ መሃይምነት ተራ ኣመሓደርቲ ከባብን ኣነባበርቲ ዓድን ውጽኢታዊ ምንባሩ ብምጥቃስ፣ ብዝሓየለ ክድፋኣሉ ኣዘኻኺሩ። ኣብ መወዳእታ፣ ኣብ መንጎ ምምሕዳራት ዘሎ ናይ ምቁጽጻርን ኣተሓሕዛን ሜላታት ንምጽባብ ኣስተምህሮታት ክውደብ፣ ናይ ትምህርቲ ዕድል ዘይረኸቡ ቆልዑን ዓበይትን ከይህልዉ መጽናዕቲ ክካየድ፣ መሃይምነት ዘጥፍኣ ዓድታት ደግሲ ከየጋጥመን ቁጽጽር ክግበር ዝብሉን ካልኦትን ርእይቶታት ብተሳተፍቲ ቀሪቡ። ካብ ተመሳሳሊ ዛዕባ ከይወጻና፣ ኣብ ንኡስ ዞባ ዓዲ ዃላ ቁጽሪ ተሳተፍቲ መደብ ምጥፋእ መሃይምነት ንምብራኽ ሓያል ጻዕሪ ክካየድ፣ እቲ መደብ በጺሕዎ ዘሎ ደረጃ ንምግምጋም ብ9 ሕዳር ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብ ዝተኻየደ ገምጋም፣ ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ መምህር ብርሃነ ደብረጽዮን ኣብ ዝሃቦ መብርሂ፣ ኣብዚ እዋን እዚ ኣብ ሸሞንተ ነቑጣታት ምጥፋእ መሃይምነት ዝመሃሩ 409 ዜጋታት ከም ዘለዉ ብምጥቃስ፣ ነቲ ቁጽሪ ንምዕባይ ጎስጓስ ክካየድ ከም ዘድሊ ሓቢሩ። ሓላፊ መደብ ትምህርቲ ንዓበይቲ ኣብ ዞባ ደቡብ መምህር በላይ ንርሕሸን ብወገኑ፣ ኣብ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ዝርከቡ መሃይምነት ዘየጥፍኡ ዜጋታት ተጠቀምቲ ናይቲ ዕድል ንምግባሮም፣ ኣመሓደርቲ ከባብን ኣብቲ ከባቢ ዝነጥፉ መምህራንን ጻዕሮም ከዛይዱ ተላብዮም። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ኣብ ዝሃቦ ቃል፣ ንኣገዳስነት ምጥፋእ መሃይምነት ኣብ ማሕበረ ቁጠባዊ ዕብየት ብምጥቃስ፣ ንኣድማዕነት ናይቲ መደብ ምምሕዳር ንኡስ ዞባ ኩሉ ዝከኣሎ ከም ዝገብር ኣረጋጊጹ። ኣብ ዞባ ማእከል ብምኽንያት ጽምብል መበል 40 ዓመት ምምስራት ሃማደኤ፣ ካብ ንኡስ ዞባታት ሚኒስትርታት፣ ጨናፍር ሃማደኤን ካልኦት ኣካላትን ብዝተወከላ ሞያውያን ደቂ ኣንስትዮ ሰሚናራት ይካየድ ኣሎ። እቲ ሰሚናራት ህዝባዊ ግንባር መሰላት ደቂ ኣንስትዮን ምዕሩይ ተሳትፎአን ኣብ ኩሉ መዳያትን ንምርግጋጽ ዘካየዶ ጻዕርን ገስጋሱን፣ ድሕሪ ናጽነት ብትምህርትን ሞያን ሰጒመን ብቁጠባ ንኽሕይላ ዝተሰላሰለ ዕማምን ውጽኢቱን፣ ከምኡውን ንደቂ ኣንስትዮ ዝሃስዩን ካብ ምዕባለ ዝዕንቅጹን ልምድታት ንምውጋድ ዝተኻየደ ጎስጓሳትን ዘመዝገቦ ዓወትን ዘብርህ እዩ። ብ11 ሕዳር ኣብ ዝተኻየደ ሰሚናር ኣብ ዝቐረበን ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዝምልከት ብኣሃዛት ዝተሰነየ ጸብጻብ፣ ኣብ ቅድመ ትምህርቲ 73 ሚእታዊት፣ ካብ መባእታ ደረጃ ብ27 ሚእታዊት፣ ኣብ ማእከላይ ደረጃ ብ63 ሚእታዊት፣ ኣብ ካልኣይ ደረጃ ብ61 ሚእታዊት፣ ኣብ ላዕለዋይ ደረጃ ድማ ብ45 ሚእታዊት በሪኹ ከም ዘሎ ተገሊጹ። ኣብ ጥዕናዊ መዳይ ድማ መጠን ሞት ኣዴታት ካብ 100,000 ነፍሰ ጾራት 1590 ዝነበረ ኣብዚ ግዜ ናብ ትሕቲ 240 ወሪዱ ከም ዘሎ፣ ምኽንሻብ ደቂ ኣንስትዮ ድማ ኣብ 1995 ኣስታት 95 ሚእታዊት ዝነበረ ኣብ 2015 ብዝተገብረ መጽናዕቲ ናብ 7 ሚእታዊት ወሪዱ ከም ዘሎ በሪሁ። እዚ ብሞያውያን መንእሰያት ደቂ ኣንስትዮ ዝካየድ ዘሎ ሰሚናራት ክሳብ 15 ሕዳር ክቕጽል እዩ። ኣብ ንኡስ ዞባ ድባርዋ ንዝተመርጹ ሓደስቲ ደያኑን ሽማግለታት ዕርቅን ኮማዊ ኣብያተ ፍርዲ ኣብ ስርሖም ዝሕግዞም ኣስተምህሮ ንኣስታት 10 ዓመታት ኣብ ኣገልግሎት ንዝጸንሑ ድማ ወረቐት ምስክርን ምስጋናን ተዋሂቦም። ነቲ ኣስተምህሮ ዝሃበ ሓላፊ ቤት ፍርዲ ድባርዋ ኣቶ በርሀ ሓጎስ፣ ንዝተዓመ ስራሕ ብመንጽር ብልጫታቱን ሕጽረታቱን ድሕሪ ምብራህ፣ ሓደስቲ ዝተመርጹ ቅድሚ ስራሕ ምጅማሮም ዘድሊ ሓበሬታ ንምስናቖም ኣገዳሲ ስለ ዝኾነ፣ እቲ ኣስተምህሮ ከም እተወደበ ሓቢሮም። ብዝተኻየደ ሓድሽ ኣወዳድባ፣ ኣብ ንኡስ ዞባ ድባርዋ ኣቐዲሙ 14 ዝነበረ መጋባእያታት ናብ ትሽዓተ ክወርድ እንከሎ፣ ኣብ ነፍሲ ወከፍ መጋባእያ ድማ ሓደ ዳኛን ሰለስተ ሽማግለታት ዕርቅን ተመዲቦም ይነጥፉ። ኣብቲ ስነ ስርዓት ዝተረኽቡ ነበርቲ፣ ደያኑ ኮማዊ ኣብያተ ፍርዲ፣ ፖሊስ፣ ምምሕዳርን ህዝብን ኣብ ዝተወሰነ ግዜ ርክብ እንተዝገብሩ፣ ንዝተጋገዩ ብኣጋ ንምእራም ምሓገዘ ዝብል ርእይቶ ኣቕሪቦም። ክቡራት ተዓዘብትና፣ ኣህጉራዊ ዜና ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣንጻር ሽበራዊ ምንቅስቓሳት ሓባራዊ ወተሃደራዊ ስርሒታት ዘካይዳ ዘለዋ ብጉጅለ ሓሙሽተ ዝፍለጣ ሃገራት ምዕራብ ኣፍሪቃ ነቲ ወተሃደራዊ ተልእኾ ንምስልሳል ዘኽእል ፋይናንስያዊ ደገፍ ሓቲተን። መራሕቲ ማሊ፣ ቡርኪና ፋሶ፣ ጫድ፣ ኒጀርን ሞሪታንያን ብ12 ሕዳር ፈረንሳ ኣብ ዝወደበቶ ኣብ ከተማ ፓሪስ ዝተኻየደ ኣኼባ፣ ጸጥታዊ ብድሆታት ዞባ ምዕራብ ኣፍሪቃ እናኸረረ ይመጽእ ከም ዘሎ ብምሕባር፣ ኣህጉራዊ ማሕበረሰብ ደገፉ ክገብር ጸዊዖም። እተን ሃገራት ኣቐዲመን ብዘቕረብኦ ተመሳሳሊ ጻውዒት ሚልዮናት ዶላር መብጽዓ ከም እተኣትወ፣ እንተኾነ ግና ዛጊት ተግባራዊ ከም ዘይኮነ ጸብጻባት ይጠቕሱ። ኣብቲ ዞባ ተኸሲቱ ንዘሎ ጸጥታዊ ዘይምርግጋእ ንምህዳእ ትሰርሕ ከም ዘላ እትገልጽ ፈረንሳ፣ ኣሽሓት ወተሃደራት ልኢኻ እኳ እንተላ፣ ዛጊት ዝመጸ ወተሃደራዊ እወታዊ ለውጢ ከም ዘየለ ናይ ቀረባ ተዓዘብቲ ይሕብሩ። እቲ ጸጥታዊ ዘይምርግጋእ ብሃገራት ናይቲ ዞባ ክምከት እንተዘይክኢሉ፣ ንግዳማዊ ምትእትታው ባይታ ከጣጥሕ ምዃኑ ኣቐዲሙ ክግለጽ ጸኒሑ እዩ። ጸጥታዊ ዘይምርግጋእ ዞባ ምዕራብ ኣፍሪቃ ካብ ግዜ ናብ ግዜ እናንቆልቆለ ይመጽእ ከም ዘሎ ነቲ ከባቢ ብቐረባ ዝከታተሉ ወገናት ይገልጹ። ፕረዚደንት ቦሊቭያ ኤቮ ሞራለዝ ንህይወቱ ብምስጋእ ኣብ ሜክሲኮ ዑቕባ ከም ዝሓተተ ዝሓለፈ ሰንበት 10 ሕዳር ብወግዒ ድሕሪ ምፍላጡ፣ ኣባል ላዕለዋይ ባይቶን መራሒት ተቓዋሚ ሰልፍን ጀኒነ ኣነዝ ግዝያዊት መራሒት ሃገር ኮይና ከም እትሰርሕ ሎሚ 13 ሕዳር ብወግዒ ኣፍሊጣ። ቅዋማዊ ቤት ፍርዲ ቦሊቭያ ድማ ነዚ ጀኒነ ኣነዝ ዝወሰደቶ ስጉምቲ ከም ዝደገፎ ኣፍሊጡ ኣሎ። እንተኾነ፣ ኣባላት ናይቲ ብኤቮ ሞራለዝ ዝምራሕ ዝነበረ ፖለቲካዊ ሰልፊ ነቲ ዝተወስደ ስጉምቲ ተቓዊሞሞ ኣለዉ። ብመሰረት ናይ ዓይኒ መሰኻክር፣ ኣንጻር ፕረዚደንት ሞራለዝ ንሳምንቲ ብዝቐጸለን ናብ ናዕቢ ብዘምርሐን ህዝባዊ ተቓውሞታት ተናዊጻ ዝጸንሐት ቦሊቭያ፣ ከቢድ ጸጥታዊ ወጥሪ ሰፊንዋ ምህላዉ፣ ኣብ ጎደናታት ርእሰ ከተማ ላፓዝ ድማ ፖሊስ ተዋፊሮም ኣለዉ። ፕረዚደንት ሞራለዝ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ፕረዚደንታዊ ምርጫ ከም እተዓወተ እኳ ብወግዒ እንተተገልጸ፣ ቀንዲ ተቓዋሚ ሰልፊ ግና ነቲ ውጽኢት ከም ዘይቅበሎ ድሕሪ ምግላጹ እዩ ህዝባዊ ናዕቢ ተኸሲቱ ጸኒሑ። ሓለቓ ስታፍ ሰራዊት ሃገር ድማ ንፕረዚደንት ሞራለዝ ካብ ስልጣኑ ብወለንትኡ ክእለ ሓቲትዎ ምንባሩ ጸብጻባት የነጽሩ። ኣብ 2016 ብዓብላሊ ድምጺ ድሕሪ ምዕዋቱ ስልጣን ሒዙ ዝጸንሐ ፕረዚደንት ሞራለዝ ናይ ፈለማ በትረ ስልጣን ዝሓዘ ካብ መበቆላውያን ደቀባት ሃገር ምዃኑ ይግለጽ። ኣባል ሃገራት ኤውሮጳዊ ሕብረት ወተሃደራዊ ዓቕመን ንምድንፋዕ ሓድሽ ስምምዓት ከቲመን። ብመሰረት ብ12 ሕዳር ኣብ ከተማ ብራስለስ ቤልጅም ዝተፈረመ 13 ስምምዓት፣ ኣባል ሃገራት ኣብ ኣሜሪካ ዘይምርኮስ ዝተራቐቐ ቴክኖሎጂ ኣጽዋር ዝርከቦ ወተሃደራዊ ዕጥቂ ንምፍራይ ክጽዕራ እየን። ዝበዝሓ ኣባል ሃገራት ኤውሮጳዊ ሕብረት ኣባል ኪዳን ሰሜን ኣትላንቲክ ኔቶ እኳ እንተኾና፣ እዚ ዝፈረሞ ወተሃደራዊ ውዕል ምስ ኔቶ ምትሕሓዝ ከም ዘይብሉ ተገሊጹ ኣሎ። ፕረዚደንት ፈረንሳ ኢማኑኤል ማክሮን፣ ኩሉ መዳያዊ ዓቕምን ጽልዋን ኔቶ እናተዳኸመ ይመጽእ ከም ዘሎ ኣብ ዝሓለፈ ቀረባ መዓልታት ዝሃቦ መግለጺ፣ ኤውሮጳዊ ሕብረት ናይ ባዕሉ ጸጥታዊ ሓይሊ ክውንን ዘእንፍት ምንባሩ እዮም ተንተንቲ ዝገልጹ። ኣባል ሃገራት ኤውሮጳዊ ሕብረት ወተሃደራዊ ዓቕመን ንምምዕባል ኣብ 2017 ስምምዕ እኳ እንተፈረማ፣ ከምቲ ዝድለ ኣድማዒ ኮይኑ ከም ዘይጸንሐ እዮም ተንተንቲ ብተወሳኺ ዝጠቕሱ። መበል 11 ዓመታዊ ዋዕላ መራሕቲ ኣባል ሃገራት ውድብ ብሪክስ ሎሚ 13 ሕዳር ኣብ ብራዚል ተኸፊቱ። ምድንፋዕ ቁጠባውን ንግዳውን ምትሕግጋዝ ኣባል ሃገራት ቀንዲ ኣጀንዳ ናይዚ ክሳብ ጽባሕ 14 ሕዳር ዝቃናዕ ዋዕላ ምዃኑ ተፈሊጡ። ብዘይካዚ ኣብዚ ዓመታዊ ዋዕላ ኣባል ሃገራት ኣብ ንሓድሕደን ንግዳዊ ስምምዓት ክኽትማ ከም ዝኽእላ ግምታት ኣሎ። ብሪክስ ንብራዚል፣ ሩስያ፣ ህንዲ፣ ቻይናን ሪፓብሊክ ደቡብ ኣፍሪቃን ዝሓቆፍ ውድብ እዩ። ኣብ ከተማ ካቡል ኣፍጋኒስታን ሎሚ 13 ሕዳር ኣብ ሰዓታት ንግሆ ኣብ መኪና ዝተጻወደ ቦምባ ብምፍንጃር ብዝተኻየደ ሽበራዊ መጥቃዕቲ ብውሕዱ ሸውዓተ ሰባት ከም እተቐትሉን ልዕሊ 10 ከም ዝቖሰሉን ተሓቢሩ። በቲ ንመኪና ብሕታዊ ናይ ጸጥታ ትካል ዕላማ ብምግባር ዝተኻየደ መጥቃዕቲ ካብ ዝቖሰሉ ኣባላት እቲ ትካል ዝኾኑ ኣርባዕተ ወጻእተኛታት ከም ዝርከብዎ ድማ ተገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። እዚ መጥቃዕቲ ሓደ መዓልቲ ድሕሪ እቲ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ስምምዕ ምልውዋጥ እሱራት ከም እተበጽሐ ፕረዚደንት ኣሽራፍ ቓኒ ምሕባሩ ይስዕብ ብምህላው ግን በቲ ስምምዕ ዘይተሓጎሰ ሽበራዊ ጉጅለ ዳዕሽ ዝተፈጸመ ክኸውን ከም ዝኽእል እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ብመሰረት ጸብጻባት ኣብ ቀዳማይ መንፋቕ ናይዚ ዓመት ጥራይ ኣብ ኣፍጋኒስታን ብዝተኻየደ ሽበራዊ መጥቃዕቲ ኣብ መንጎ ሓይልታት ጸጥታ እታ ሃገርን ዕጡቓት ሓይልታትን ብዝተኻየደ ግጭት ከምኡውን ኣብታ ሃገር ዓስኪሮም ዝርከቡ ግዳማውያን ሓይልታት ብዝፈጸምዎ መጥቃዕትታትን ደብዳብን ብውሕዱ 7,000 በርጌስ ዜጋታት ኣደዳ ሞትን ስንክልናን ከም ዝኾኑ ጸብጻባት ሕቡራት ሃገራት የነጽሩ። ዜና ዛዚምና ኣለና። ዝኸበርኩም ተዓዘብቲ ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል። መበል 11 ፈስቲቫል ግራስሩትስ ዞባ ማእከል ቀዳም ኣብ ስታድዩም ኣስመራ ክካየድ እዩ። በዚ መሰረት ኣቐዲመን ዓርቢ ናይ ደቂ ተባዕትዮ ክለባት ዕዳጋ ሓሙስን ጎዳይፍን ኣብ ስታድዩም ኣስመራ ክጻወታ እየን። ቀዳም ድማ ናይ ትሕቲ ዕድመ 14 15 ደቂ ተባዕትዮ ኣኽርያ ምስ ትራቮሎ ከምኡውን ኣብ ተመሳሳሊ ዕድመ ናይ ደቂ ኣንስትዮ ማይ ተመናይ ምስ ጎዳይፍ ኣብ ፍጻመ ዝራኸባ ክኾና እየን። ኣብቲ ናይ መዛዘሚ መዓልቲ ድማ ኩሉ ኣፍቃሪ ስፖርት ኣብ ስታድዩም ኣስመራ ተረኺቡ ንህጻናት ግራስሩትስ ከተባብዕ ክፍሊ ባህልን ስፖርትን ከምኡውን ሃገራዊ ፈደሬሽን ኩዕሶ እግሪ ኤርትራ ብኽብሪ ይዕድም። ስፖርታዊ ንጥፈታት ከተማ ኣቑርደት ዝሓለፈ ሰሙን ብውዕዉዕ መንፈስ ቀጺሉ ነይሩ። ዝሓለፈ ሰሙን ኣብ ከተማ ኣቑርደት ጸወታታት ኩዕሶ መርበብ ብርክት ዝበሉ ኣፍቀርቲ ስፖርት ዝተረኽብሉ ተኻይዱ። በዚ መሰረት ኤልፓ ንዋልታ 3 ብ2 ክትረትዓ እንከላ፣ ብተመሳሳሊ ጋንታ ኮኾብ ኣብ ልዕሊ ጋንታ ቢሻ 3 ብ2 ተዓዊታ። ጋንታ ኤልፓ ድማ ኣብ ልዕሊ ጋንታ ሰገን ናይ 3 ብ2 ዓወት ኣመዝጊባ። ኣብ ዓውዲ ስፖርት ኩዕሶ ሰኪዔት ግራስሩትስን ናይ መንእሰያትን ኣጠቓሊሉ ንኣስታት 15 ሳምንታት ዝተኻየደ ውድድራት ክረአ እንከሎ፣ ኣብ ናይ ግራስሩት ጋንታ ሰላም ብ10 ነጥቢ ቀዳመይቲ፣ ጋንታ ፍትሒ ብ9 ነጥቢ ካልኣይቲ፣ ከምኡውን ጋንታ ኣዳል ብጸብለልታ ሸቶ ተበሊጻ ብ9 ነጥቢ ኣብ ሳልሳይ ደረጃ ተሰሪዐን ዝርከባ ክለባት ክኾና እንከለዋ፣ ኣብ ውድድራት ደቂ ኣንስትዮ ድማ ጋንታ ምጭዋት ብ5 ነጥቢ ቀዳሚት፣ ጋንታ ወጋሕታ ድማ ብ4 ነጥቢ ካልኣይ ደረጃ ዝሓዛ ክለባት እየን። ኣብ ናይ መንእሰያት ደቂ ተባዕትዮ ዝተመዝገበ ውጽኢታት፣ ጋንታ ብድሆ ብ7 ነጥቢ ቀዳሚቲ፣ ጋንታ ኤምቢዋይ ብ6 ነጥቢ ካልኣይቲ፣ ጋንታ ሮኬት ድማ ብ5 ነጥቢ ብምውህላል ሳልሳይ ደረጃ ክሕዛ ዝኸኣላ ክለባት እየን። ድሕሪ ምዝዛም እዚ ውድድር ክለባት በብደረጃአን መሰረት ዝተፈላለዩ ሽልማት ካብ ኢድ ዝተፈላለዩ ሓለፍቲ ተቐቢለን። ብዘይካዚ ጉያ እግሪ ኣካል ናይዚ ውድድራት ዝነበረሉ ኣብ ርሕቀት 1500 ሜትሮ ዝተረኽበ ውጽኢታት ምስ ንዕዘብ ድማ ተቐዳደምቲ ብርሃነ ተኽለ፣ ኢስሓቅ ባበከርን ጀማል ዑስማንን ካብ ቀዳማይ ክሳብ ሳልሳይ ዘሎ ደረጃ ክሕዙ ዝኸኣሉ ኣትለታት ኮይኖም ኣለዉ። ቀጺሉ ዝተኻየደ ውድድር ናይ 3000 ሜትሮ እዩ። ኣብዚ ውድድር ድማ ኣትለታት ኣብርሃም መሓሪ፣ ብሩኽ ከበዶምን መድሃኔ ጎይቶምን ካብ ቀዳማይ ክሳብ ሳልሳይ ዘሎ ደረጃታት ክሕዙ ክኢሎም። ካብ ጾታ ደቂ ኣንስትዮ ናይ 1500 ሜትሮ ዘካየዶ ድማ ኣትለት ፊዮሪ ገብረ ቀዳመይቲ፣ ዘቢብ ሃብታይ ካልኣይቲ፣ ኣልማዝ ዓንደሚካኤል ድማ ናይ ሳልሳይ ደረጃ ዝሓዛ እየን። ኣብ ናይ 3000 ሜትሮ ርሕቀት ናይ ደቂ ኣንስትዮ ድማ ኣትለታት ሰገን ስዒድ፣ ሮዚና ድጋን ሳዕድያ ሱሌማንን ካብ ቀዳማይ ክሳብ ሳልሳይ ዘሎ ደረጃታት ዝሓዛ ኣትለታት እየን። እዚ ከምዚ ኢሉ እንከሎ፣ ዝሓለፈ ሰሙን ኣብ ከተማ ኣቑርደት 3 ብ3 ዝጽወት ውድድራት ኩዕሶ ሰኪዔት ተሰላሲሉ። በዚ መሰረት ኣብ ናይ ንኣሽቱ ቀዳመይቲ ሰላም ብ10 ነጥቢ፣ ካልኣይቲ ፍትሒ ብ9 ነጥቢ፣ ኣዳል ድማ ብጸብለልታ ሸቶ ተበሊጻ ናይ ሳልሳይ ተርታ ሒዛ። ኣባል ክለብ ሓርነት ሚኒ ኣብ ተስፋይ ብዘይካዚ ተጻዋታይ ሴም ዮሴፍን ድማ ዝበለጹ ኣመዝገብቲ ሸቶን ምስራብን ኮይኖም። ኣብ ናይ ደቂ ኣንስትዮ ቀዳመይቲ ምጭዋት ብ5 ነጥቢ፣ ካልኣይቲ ወጋሕታ ብ4 ነጥቢ፣ ነጥቢ ተጻዋቲት ምጭዋቲ ዲና ተስፋማርያምን ብ9 ነጥቢ ድማ ብልጽቲ ኣመዝጋቢት ሸቶ ክትከውን እንከላ፣ ብተመሳሳሊ ናይ ክለብ ወጋሕታ ያስሚን መሓመድ ድማ ብ4 ነጥቢ ዝበለጸት ሰራቢት ዝብል ስያሜ ሒዛ። ኣብ ናይ ደቂ ተባዕትዮ ቀዳመይቲ ብድሆ ብ7 ነጥቢ፣ ካልኣይቲ ኤምቢዋይ ብ6 ነጥቢ፣ ሳልሰይቲ ሮኬት ብ5 ነጥቢ። ተጻዋታይ ኤምቢዋይ ሄኖክ ዳውድ ብ5 ነጥቢ ድማ ኣብ ምስራብ ጸብለል ዝበለ እዩ። ብተወሳኺ እዚ ውድድር እዚ ንዝኽሪ ስዉእ ኣብርሃም የማነ ተባሂሉ ምክያዱ ድማ ወኪል ኣገልግሎት ዜና ሓጂ ሜጀር ካብቲ ቦታ ዝለኣኸልና ሓበሬታ የነጽር። ብተወሳኺ እዚ ውድድር እዚ ንኣባል 29 ዙርያ ዝኽሪ ስዉእ ኣብርሃም የማነ ተባሂሉ ምክያዱ ድማ ወኪል ኣገልግሎት ዜና ሓጂ ሜጀር ካብቲ ቦታ ዝለኣኸልና ሓበሬታ የነጽር። ሪያል ማድሪድ ንምባፐ ንምፍራም 340 ሚልዮን ሰሊዓ ምህላዋ ተሓቢሩ። ስጳኛዊት ክለብ ሪያል ማድሪድ ንወዲ 20 ዓመት ኮኸብ ተጻዋታይ ፒኤስጂ ኪልያን ምባፐ ብኣስታት 340 ሚልዮን ከተፍርም ምንቅስቓሳት ጀሚራ ከም ዘላ ዝተፈላለያ ጋዜጣታት ኣብ ዓምድታተን የጋውሓ ኣለዋ። ሪያል ማድሪድ ኣብ ላሊጋ ስኢናቶ ንዘላ ክብሪ ንምምላስ ነዚ ወሓላ ኣጥቃዓይ ከም ቀዳማይ ዕላማ ሒዛቶ ከም ዘላ ተገሊጹ። ኣብ ዝሓለፈ ክራማት ምስጋር ስም ምስ ሪያል ማድሪድ ተታሒዙ ዝነበረ ምባፐ ንተወሳኺ ሓደ ዓመት ኣብታ ክለብ ክጸንሕ ድሕሪ ምምራጹ፣ እቲ መስርሕ ኣብ ዝተዓናቐፈሉ ማድሪድ ኣንፈታ ናብ ኤደን ሃዛርድ፣ ሉካ ጆቪችን ምቕናዓ ዝዝከር እዩ። ኣሰልጣኒ ዚነዲን ዚዳን፣ ዳይሬክተር ፒኤስጂ ሊዮናርዶን ኣብ ጉዳይ ምስጋር ምባፐ ከም ዝተዘራረቡ እተን ጋዜጣታት ብተወሳኺ ገሊጸን። ምባፐ ዛጊት ንክለቡ ፒኤስጂ ወኪሉ ኣብ ዘካየዶ 104 ናይ ሊግ ጸወታታት 67 ሸቶታት ክቖጽር እንከሎ፣ 31 ንሸቶ ዝኾና ኳዕሳሱ ድማ ኣቐቢሉ። ኢጣልያዊ ኣጥቃዒ ሞይስ ኬን ኣብ ወርሒ ጥሪ ናብ ኤሲ ሚላን ክኸይድ ከም ዝኽእል ተገሊጹ። ኣብ ዝሓለፈ ክራማት ምስጋር ተጻወቲ ካብ ክለብ ጁቬንትስ ናብ ክለብ ኤቨርተን ብ27 ሚልዮን ዝተሰጋገረ ሞይስ ኬን ህይወት እንግሊዝ ከም ዘይማእምኦ ናብ ሃገሩ ተመሊሱ ክጻወት ከም ዝኽእል ወኪል ተጻዋታይ ገሊጹ። እዚ ወዲ 19 ዓመት ዛጊት ናብ ኤቨርተን ካብ ዝጽንበር ንደሓር ሸቶ ምስ ሰኪዐት ክራኸብ ኣይከኣለን ዘሎ። ኬን ኣብዚ ክሳብ ሕጂ ተኻይዶም ዘለዉ 12 ግጥማት ፕሪምየር ሊግ እንግሊዝ ኣብ ክልተ ጸወታት ጥራይ እዩ ምስ ቀዳሞት 11 ክስለፍ ክኢሉ። ዝሓለፈ ሰሙን ክለቡ ኣብ ልዕሊ ሳውዛምፕተን 2-1 ኣብ ዝተዓወተትሉ ግጥም ኬን ብሰንኪ ናብ ኣኼባ ክለቡ ደንጉዩ ምምጽኡ ካብ መሳርዕታ ክለብ ክእለ ተገይሩ እዩ። ንዘይምርግጋእ ኬን ትከታተል ዘላ ኤሲ ሚላን ድማ ብመንገዲ ወኪል እዚ ተጻዋታይ ሚኖ ራዮላ ምስ እዚ ወዲ 19 ዓመት ትስፉው ኣጥቃዒ ርክብ ጀሚራ ከም ዘላ ኣብ ኢጣልያ ሰፊሕ ሸፈነ ዘለዋ ጋዜጣ ካልቺዮ መርካቶ ኣብ ዓምድታት ኣስፊራ። ፖል ፖግባ ኣብ ደርቢ ክለባት ማንቸስተር ከርክብ ከም ዝኽእል ይጋዋሕ ኣሎ። ፈረንሳዊ ኣከፋፋሊ እንግሊዛዊት ክለብ ማንቸስተር ዩናይትድ ክለቡ 7 ታሕሳስ ኣንጻር ጓል ከተማኣ ማን ሲቲ ኣብ እተካየዶ ናይ ደርቢ ግጥም ከርክብ ከም ዝኽእል ኣሰልጣኒ እታ ክለብ ሶልሻየር ገሊጹ። ፖግባ ዝሓለፈ ወርሒ መስከረም ክለቡ ማን ዩናይትድ ኣንጻር ኣርሰናል ገጢማ ማዕረ ኣብ ዝተፈላለየትሉ ግጥም ኣብ የማናይ እግሩ መጉዳእቲ ካብ ዘጋጥሞ ንደሓር ክሳብ ሎሚ ኣብ ሜዳ ክረአ ኣይከኣለን ዘሎ። ምምላስ ፖግባ ናብ ጸወታ ድማ ናብ ጎደና ዓወት ተመሊሳ ዘላ ማን ዩናይትድ ተወሳኺ ድርዒ ከም ዝኾነ ዝተፈላለዩ ተንተንቲ ይገልጹ ኣለዉ። ክቡራት ተዓዘብትና፣ ንሎሚ ዕለት ዘዳለናዮ ዜና ስፖርት ኣብዚ ተዛዚሙ ኣሎ።